ኣብ ስጳኛ ክካየድ ዝቐነየ ውድድር ቅድድም ብሽክለታ ቮልታ ቼክሊስታ ኣንዳሉሲያ ትማሊ ሰንበት ብዝተኻየደ ራብዓይ መድረኽን ብዓወት ስጳኛዊ ኣሌኻንድሮ ቫልቨርደን ተዛዚሙ ኣሎ። ሙሉእ ትሕዝቶ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ። ኣብዚ ዓበይቲ ክለባት ዓለም ብመገዲ ስሙያት ተቐዳደምተን ዝተሳተፍኦ ውድድር ቀዳም ኣብ ዝተኻየደ ሳልሳይ መድረኽ ኣባል ክለብ MTN ኩቤካ ጀርመናዊ ጀራልድ ሲዮርኮ ዕዉት መድረኽ ብምዃን እዛ እንኮ ኣፍሪቃዊት ፕሮፌሽናል ጋንታ ንመጻኢ ደረጃኣ ንምዕባይ ዝጠቕማ ረዚን ናይ መድረኽ ዓወት ኣመዝጊቡላ። ኣብ ሳልሳይ መድረኽ ኩሎም ተቐዳደምቲ ብተመሳሳሊ ሰዓት ሕንጻጽ ብምርጋጾም ኣብ ግዜ ዝመጸ ለውጢ ኣይነበረን። ኤርትራዊ ተቐዳዳማይ ክለብ MTN ኩቤካ ዳንኤል ተኽለሃይማኖት እውን ብተመሳሳሊ ሰዓት መበል 54 ደረጃ ሒዙ ውድድሩ ፈጺሙ ነይሩ። ሰንበት 23 ለካቲት ኣብ ዝተኻየደ መዛዘሚ ውድድር ድማ ሆላንዳዊ ሆፍላንድ ሞሬኖ ካብ ክለብ ቤልኪን ፕሮ ቲም ዕዉት ራብዓይ መድረኽ ኮይኑ። ኣብ ግዜ ዝመጸ ለውጢ ስለ ዘየለ ድማ ኣብ ሰለስተ መድረኻት ዕዉት ዝኾነ ስጳኛዊ ኣሌሃንድሮ ቫልቬርደ ብድምር ሰዓት 18 ሰዓትን 47 ደቂቕን 45 ካልኢትን ዕዉት ናይ ክብሪ ሊላ ማልያ ኮይኑ። ካልኣይ ኣውስትራልያዊ ሪቺ ፖርት ካብ ክለብ ስካይ፣ ሳልሳይ ድማ ኣብ ዙር ጋቦን ብናትናኤል ብርሃነ ተሳዒሩ ካልኣይ ደረጃ ዝሓዘ ስጳኛዊ ሉዊዝ ሊዮን ሳንቼዝ ብምዃን ኣብ መድረኽ ደይቦም። ደቡብ ኣፍሪቃዊት ክለብ MTN ኩቤካ ካብ ዘሳተፈቶም ሽዱሽተ ተቐዳደምቲ ስጳኛዊ ሰርጂዮ ፓርዴላ ካብ ቀዳማይ ብ1 ደቂቕን 47 ካልኢትን ድሒሩ መበል 13 ደረጃ ብምሓዝ ካብታ ጋንታ ዝሓሸ ውጽኢት ኣመዝጊቦም። ኤርትራዊ ተቐዳዳማይ ዳንኤል ተኽለሃይማኖት ካብ ተዓዋቲ ቫልቬርደ ብ11 ደቂቕን 48 ካልኢትን ድሒሩ መበል 48 ደረጃ ብምሓዝ ውድድሩ ፈጺሙ ኣሎ። ሎሚ ዓመት ንመበል 60 ዓመቱ ዝተኻየደ ውድድር ቮልታ ቺክሊስታ ኣንዳሉሲያ ብUCI ናይ 2.1 ደረጃ ዝወሃቦ ውድድር እዩ።